መጽሓፍ ምሳሌ ምዕራፍ 27። መዓልቲ እትወልዶ ኣይትፈልጥን ኢኻ እሞ፣ ብጽባሕ ኣይትመካሕ። ካልእ ይንኣድካ፣ ጓና እምበር ከናፍርካ ኣይኮነን። እምኒ ኸቢድ እዩ፣ ሑጻ ኸኣ ረዚን እዩ። ካብ ክልቲኡ ግና ኣንጽርጽሮት ዓሻ ይኸብድ። ቁጥዓ ጨካን እዩ፣ ኩራውን ውሒዝ እዩ። ኣብ ቅድሚ ቅንኢ ግና መን ደው ይብል? ካብ ሕቡእ ፍቕሪ ግሉጽ ተግሳጽ ይሓይሽ። ናይ ፈታዊ ምቑሳል እሙን እዩ፣ ጸላኢ ግና ኣብዚሑ ይስዕም። ንዝጸገበት ነፍስስ ወለላ መዓር ትረግጽ፣ ንዝጠመየት ነፍሲ ግና ኩሉ መሪር እኳ ጥዑም እዩ። ካብ ቤቱ ወጺኡ ዝኹብልል ሰብ፣ ቤታ ሓዲጋ ከም እትኹብልል ዑፍ እዩ። ቅብእን ዕጣንን ንልቢ የሐጉሶ፣ ጣዕሚ ፈታዊ ምስናይ ምኽሪ ነፍሱ ኸኣ ከምኡ እዩ። ፈታዊኻን ፈታው ኣቦኻን ኣይትሕደግ፣ ብመዓልቲ ጸበባኻ ናብ ቤት ሓውኻ ኣይትኺድ። ካብ ርሑቕ ዘሎ ሓውስ ኣብ ቀረባ ዘሎ ጎረቤት ይሓይሽ። ወደየ፣ ነቲ ዝጸርፈኒ ምላሽ ምሃቡ ክኽእልሲ ጥበበኛ ኹን፣ ንልበይ እውን ኣሐጉሶ። ኣስተውዓሊ ሰብሲ እከይ ይርኢ እሞ ይሕባእ፣ ገርህታት ግና ንቕድሚት ይኸዱ እሞ ብእኡ ይጉድኡ። እቲ ንጓና እተዋሕሰ ክዳኑ ውሰደሉ፣ ኣብ ክንዲ እቲ ጓና ካብኡ ታሕዚ ውሰድ። እቲ ኣንጊሁ ዓው ኢሉ ንብጻዩ ዝምርቖ ከም ዚረግም እዩ ዚቑጸር። ብመዓልቲ ጥሚቀ ከየቋረጸ ዚነጥብ ቤትን ነግራም ሰበይትን ሓደ እዮም። ንኣኣ ምዕጋትሲ ንንፋስ ምዕጋትን ብየማነይትኻ ዘይቲ ምዕማኽን እዩ። ሓጺን ንሓጺን ይስሕሎ፣ ከምኡ ኸኣ ሰብ ንገጽ ብጻዩ ይስሕሎ። ንበለስ ዚከናኸን ፍሬኣ ይበልዕ፣ ንጐይታኡ ዚከናኸን ከኣ ይኸብር። ከምቲ ገጽ ንገጽ ኣብ ማይ ዘርእዮ፣ ከምኡ ኸኣ ልቢ ሰብ ንሰብ ይርእዮ። ሲኦልን መዓሙቕን ከቶ ኣይጸግቡን፣ ከምኡውን ኣዒንቲ ሰብ ኣይጸግባን እየን። መምከኺ ንብሩር እቶን ንወርቂ እዩ፣ ሰብ በቲ ዝነኣዶ ይፍለጥ። ንዓሻ ኣብ ሞጉእ ምስ ጉርዲ ብንኢ እንተ ትጎድኦ እኳ፣ እቲ ዕሽነቱ ኣይምሓደጎን። ሃብቲ ንሓዋሩ ዘውዲ እውን ንውሉድ ወለዶ ኣይነብርን እዩ እሞ፣ ሃለዋት ኣባጊዕካ ኣጸቢቕካ ፍለጥ፣ ንልብኻ ኣብ መጓሴኻ ኣንብሮ። ዕላም ሓሊፉ ለቕሚ በቒሉ፣ ኣብ ኣኽራን ድማ መኸል ተኣኪቡ። ዕያውቲ ንኽዳንካ፣ ድቤላውን መዐደግ ግራት ኣሎካ። ጸባ ኣጣል ንምግብኻን ንምግቢ ስድራኻን ንቐለብ ኣግራድካን ኪኣክል እዩ።